الحمد لله رب العالمين، الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، ክቡራት ኣሕዋት፣ ክቡራት ኣሓት፣ السلام عليكم ورحمة الله وبركاته. ሕስኑል ሙስሊም መበል 18 ክፋል በፂሕና ኣለና። ዱዓ ዝሓለፈ ኣብቲ ናይ ሰብ ክመውት እንከሎ ኢና በፂሕና ዘለና። ሕጂ ከዓ ንእሽተይ ቆልዓ፣ ናፅላ ቆልዓ ክመውት ከሎ ወይ ዘንቢ ዘይብሉ ቆልዓ ክመውት ከሎ እሞ ክስገደሉ ከሎ ዝበሃል ዱዓ ማለት ከዓ እንታይ እዩ? الدعاء للفرط في الصلاة عليه ዝብል፣ اللهم أعذه من عذاب القبر ዱዓ ንገብረሉ ማለት እዩ። ካብ ቀብሪ ዓዛብ ኣድሕኖ። ጠብዓን ቆልዓ ክመውት ከሎ፣ ዝኾነ ቆልዓ ክመውት ከሎ ዘንቢ ስለ ዘይብሉ ዓዛብ የብሉን ማለት እዩ። ላኪን ዱዓ ይግበረሉ እዩ። اللهم أعذه من عذاب القبر ንብል። وإن قال اللهم ይበሃል እዩ ከማነይ፣ اللهم اجعله فرطا وذخرا لوالديه وشفيعا مجابا، اللهم ثقل به موازينهما وأعظم به أجورهما وألحقه بصالح المؤمنين واجعله في كفالة إبراهيم وقه برحمتك عذاب الجحيم وأبدله دارا خيرا من داره وأهلا خيرا من أهله. اللهم اغفر لأسلافنا وأفراطنا ومن سبقنا بالإيمان. فحسن، يعني ከምኡ ንኽብል ማለት እዩ። اللهم اجعله لنا فرطا وسلفا وأجرا። እንታይ ማለት እዩ ከዓ ክንገልፆ ኢና እዚ ዱዓ እዚ። ፈርጥ ማለት هو السابق المتقدم። الفرط ማለት ዝሓለፈ ማለት እዩ። والمراد هنا من مات وهو طفل صغير، يعني ንእሽተይ ቆልዓ ኮይኑ ክመውት ከሎ اللهم እንታይ ንብል? أعذه من عذاب القبر። يعني هذا أثر من قول أبي هريرة رضي الله عنه قال سعيد بن المسيب: صليت وراء أبو هريرة رضي الله عنه عن صبي ليست له خطيئة قط، فسمعته يقول، وإن قال: اللهم اجعله فرطا وذخرا لوالديه وشفيعا مجابا، اللهم ثقل به موازينهما። ስጋብ እቲ ኣኽር ዱዓ ማለት እዩ። ንሱ ከዓኒ قال ابن قدامة رحمه الله بعد ذكر هذا الدعاء ونحو ذلك بأي شيء دعاء مما ذكرناه ونحوه أجزأه وليس فيه شيء. جعله فرطا وذخرا لوالديه ማለት እንታይ ማለት እዩ? أي أجرا متقدما ومحتفظا به عندك لوالديه። يعني እቲ ቆልዓ ስለ ዝመውት፣ ዘንቢ ስለ ዘይብሉ፣ በቲ ቆልዓ ምማቱ ሲ ነዞም ወለዱ ሲ ኣጅሪ ሓሊፉ ዝፀንሖም ኣጅሪ ግበረሎም። يعني ተቐዲሙ ንዝሓልፍ ማለት እዩ። اجعله فرطا وذخرا لوالديه أي أجرا متقدما ማለት እዩ። ዝሓለፈ ሓሊፉ ይፅናሓዮም። ሸፊዕ ክኾኖም ይበሃል ምሽ? ከምኡ ማለት እዩ። قوله شفيعا مجابا ከዓ أي مقبولا في التوسط عندك፣ يعني ኣብ እንዳ ረቢ እዚ ሸፊዕ ቆልዓ ዝሞተ ንወለዱ ዝሽፈዓሎም ረቢ ይግበሮ። ومجابا فيما توسط به፣ ክውሰጥ يعني ክሓትት እንከሎ ረቢ ኣቦይን ኣደይን ኣብ ጀሃነም ኣይትእትዎም ኢሉ ተለሚኑ እቲ ቆልዓ፣ رب العالمين ከዓ ይቀበሎ። قوله لأسلافنا ማለት ከዓ أي من تقدمونا بالموت፣ እቶም ቅድሚ ሕጂ ዝሞቱ ቅድሜና፣ من أبنائنا وذوي قرابتنا፣ ኩላቶም ደቅና ይኹኑ ናህና ቀረባ ዝኾኑ ዝሞቱ ንዓናን ንዕኦምን ማለት እዩ። اللهم اجعله لنا فرطا وسلفا وأجرا ኢልካ ዱዓ ትገብረሉ ማለት እዩ። እዚ እቲ ማዕና ናይቲ ሸፊዕ ቆልዓ ዱዓ ትገብረሉ ማለት እሱ ዘንቢ ስለ ዘይብሉ፣ ግን ነቶም ወለዲ ሲ ጠቃሚ ንኸውን ኣብ يوم القيامة ሓሊፉ ንክፀንሖም፣ اللهم اجعله فرطا وسلفا وأجرا፣ ኣጅሪ ንክኾነሎም ኢልካ ዱዓ ትገብረሉ ናይ ተሸፍዐ ቆልዓ ማለት እዩ። ድሕሪኡ እንታይ ይመፅእ? ዱዓ التعزية፣ 57፣ ዱዓ التعزية፣ እቲ ኣያ ቁፅሪ ከዓ እቲ እንታይ ይበሃል? ሓዲስ እንታይ እዩ ዝበሃል? ዓፎን፣ ዱዓ ቁፅሪ ከዓ 162። إن لله ما أخذ وله ما أعطى وكل شيء عنده بأجل مسمى فلتصبر ولتحتسب። ሓደ ሰብ እንታይ ኢኻ ትብል? ሰብ ክሞቶ ከሎ ወይ ኣብቲ ዓዛ ክንከይድ ከለና፣ البقية في حياتكم ኣብዚ እዋን ዝበሃል ማለት እዩ። ረቢ ኢማን ሃብካ እኳ ይበሃል እዩ፣ ግን البقية في حياتك፣ ሙዓወድ ወይ ድማ آخر الأحزان፣ መጠረሽታ ሓዘን ይግበረልኩም። ሙስተሒል ዘይኸውን ነገር እኳ እዩ። ኩሉ ሰብ ክመውት እዩ። ያዕኒ ሎሚ ሓደ ይሞተካ፣ መይሱ ጽባሕ ካልእ ይሞተካ፣ ድሕሪኡ ንባዕልኻ ትመውት። آخر الأحزان ዝበሃል የለን። መጠረሽታ ሓዘን ዝበሃል ነገር የለን። ኩሉ በብታሩ እዩ ዝጽበ ዘሎ ንሞት። ከመይ ገይሩ آخر الأحزان ክኸውን? ጠብዓን ሓዘን ይምጻእካ ኢልካ ኣይትምነየሉን ኢኻ። ግን ሓታ ኣብቲ ናይ ታዕዝያ ክንዛረብ እንድሕር ኮይና ከኣ ሰራሐተን ነዊሕ ዘረባ ኣለዎ። ንምንታይ? ምን ዓላማት ሑስን ልኻቲማ፣ ሓደ ሰብ ካብቲ ናይ ዓላማት ሑስን ልኻቲማ፣ እቲ ሓደ ሰብ ጽቡቕ ኣማውታ ሞይቱ ረቢ ከኣ ዝፈተወሉ ተኾይኑ፣ እቲ ናሃቱ ዓዛ ወይ ድማ እቲ ሓዘን ኣገባብራ ልክዕ በቲ ረቢ ዝፈተዎን ብሱና ዝኾነን ይኾነሉ ማለት እዩ። ኣወለን ንሕና ኣባና ዝግበር እንታይ ኣሎ? ሓበሻ ዕሙመን ናይ ካልእ ባህልታት እውን ክህሉ ይኽእል እንድዩ። ናይ ሓበሻ ብሓፈሽኡ ክንዛረብ እንድሕር ኮይንና፣ ሓደ ሰብ መርድእ ድዩ ወላ ሰብ ክመውት ከሎ እንታይ ይግበር ማለት እዩ? እቶም ሰብ ሓዘን ክንዲ ሓዘኖም ዝቕበሉ ኮፍ ኢሎም መጀመርታ ክግበር ዝጅመር እንታይ እዩ? በቃ ስቤዛ ክግዛእ፣ ሽጉርቲ፣ መርዓ ድዩ ወላ ሓዘን ኢኻ ትብል። እቶም ሰብ ገዛሲ ክኸዱ ጉያ ጉያ ኢልካ ተምሪ ይመጽእ፣ መግቢ ይመጽእ፣ ኩለን ኣብ ደቂ ኣንስትዮ ኣብ ክሽነ ኮይነን መግቢ ክሰርሓ፣ ሱብሓነላህ። ያዕኒ ናይቲ ሞት ማዕና ተማመን ይጠፍእ ኣሎ። ያዕኒ ማዕጉል ሰብ መይቱ ንሕና ተጓይና ናብ መግቢ ኢና ክንጎይ ዝግብኣና? ቢላሂ ዓለይኩም። ያዕኒ እንታይ ዘጓየ ኣለና? ወከኢኑ መግቢ በሊዕና ኣይንፈልጥን ኢና። ያዕኒ ከፋ ቢልመውቲ ዋዒዘን ኢሎም። ያዕኒ ሞት ንባዕሉስ ዓቢ መውዒዛ እዩ። ከድካ ኣፍታ ሞትሲ፣ ያዕኒ ዓለል ኣገል ትፈልጦ ሰብ ዝነበረ ሞይቱስ ከድካ ትዝክር፣ ስብሓንላህ። ተሓዚንካ ተበኺኻ ከማን ንዑ ይኮነን፣ ነታ ነብስኻ። ኣነ እውን እኳ ጽባሕ ትጽበየኒ ኣላ እዛ ሞት እዚኣ። እንታይ እየ ሒዘ ክኸይድ? እንታይ እየ ሒዘ ክኣቱ ናብዛ ቀብሪ? ገዲፍናሲ፣ ያዕኒ ሃምና ወሸቕላና ኩሉ እንታይ ዓይነት መግቢ ክንሰርሕ? ተኸየሉ። ኣብቲ ክሽነ ኩላተን ደቂ ኣንስትዮ ኣትየን ቡን ተፍልሕ፣ ሕምባሻ ትገብር፣ ኬክ ትገብር፣ ሩዝ በብዓይነቱ ትገብር። ያዕኒ ስብሓንላህ። ኣስለን እዚ ሙኻልፍ ልሱና ተማመን። ያዕኒ ሓዊ ክእጎድ የብሉን እዩ ኣብ እንዳ ሓዘን ገዛ። እንታይ ደኣ ይኸውን ዘለዎ? እቶም ካልኦት ሰባት፣ እቶም ሰብ ሓዘን ኣብ ሓዘን ስለ ዘለዉ፣ ናብ መግቢ ስለ ዘይጓየዩ፣ እቲ ሰብ ሰሪሑ የምጽኣሎም። እቲ ሰብ ያዕኒ ካብ ገዝኡ ሰሪሑ የምጽኣሎም። ቢማዕና ያዕኒ ዓሻን ነታ ንእዋና ነታ ንሳቶም ካብቲ ሓዘኖም ወጺኦም ባዕሎም ስጋብ ዘብሉ እምበር፣ ናይ ግድን ኣይኮነን ኩሉ ሰብ ተኣኪቡ ኣብኡ ከይዱ ክበልዕ። ንምንታይ? እቲ ናይ ማዕና ናይ ሓዘን ይተርፍ ኣሎ ማለት እዩ። ድሕሪ ቁሩብ ትለይ ጽንሕ ኢሉ ጠብዓን እንዳ ሓዘንተኛ ክነዘናግዖም ተባሂሉ፣ ኣነ ናይ ደቂ ኣንስትዮ ጠብዓን ስለ ዝርእዮም ናይ ደቂ ኣንስትዮ እየ ክዛረብ ዝኽእል ዝበዝሕ ዝርከብ ኣብቲ ሓዘን ማለት እዩ። ደቂ ተባዕትዮ፣ ኣብ ናይ ደቂ ተባዕትዮ እውን ኣኪድ ብዙሕ ወላ በበይኖም ኮፍ ተበሉ ያው ከምኡ እዩ። ኮፍ ኢልካ ቡን ይለኣኽ፣ ሕምባሻ ይለኣኽ፣ ገለ ይለኣኽ፣ ገለ ይለኣኽ፣ ኮፍ ኢልካ ኩላ ህዝበይ ያ ፊ ስያሳ፣ ኣብ ፖለቲካ ወይ ኣብ ገለ ወይ ኣብ ገለ እንሳቶም ክዛረቡ ዘምስዩ ማለት እዮም። ያዕኒ ሓታ መዋዕዝ ተዝግበሮ ከማን ጽቡቕ ነይሩ። ያዕኒ ኣገል ማ ፊሃ ዚክር ናይ ረቢ፣ እስከ ናይ ሞት እንታይ ሽሙ ኢልካ ዝዝከረሉ እቲ ዝግበር ነይሩ። ዓለል ኣገል ነቲ ዝሞተ ጽቡቕ፣ ነቲ ዘሎ ከኣኒ ተዝኪራ፣ ዘኪር ፈኢነ ዚክራ ተንፈዑ ልሙእሚኒን፣ ምዝካር ዘድልዮ እሱ እዩ ደኣ እምበረይ፣ ንሕና ናብ መግቢ ምስራሕ ምጉያይ ግን ሓቂቀተን ሱና ኣይኮነን። ያዕኒ ኩላትና ብተኻእለ መጠን እዚ ባህሊ እዚ፣ ወጠብዓን ኣይገርመንን ንምንታይ እዚ ባህሊ እዚ ካበይ ከም ዝመጸና ፍሉጥ እዩ። ኣወለን እቲ ኣስላማይ እቲ ባህሉ ኩሉ ምስቲ እስልምና ተተሓዘ ክኸውን ኣለዎ። ለኣኑ ምሽ ዓላ ኬፍና ከም ድላይና ኣይኮነን። ባህሊ ኣብቲ ዓድና ዝግበር ባህሊ ተፈላለየ ባህሊ ክህሉ ይኽእል እንድዩ፣ ግን ከምቲ ናይ ካልእ ባህሊ ክንወስድ ኣይፍቀደናን እዩ። ናይ ሙስሊም ምስቲ ቁርኣንን ሱናን ተተሓዘ ስለ ዝኾነ፣ እቲ ምስ ቁርኣንን ሱናን ተተሓዘ ተኾይኑ ኣብቲ ሕብረተሰብ ዝግበር ጽቡቕ ዝበለጸ። እንድሕር ዘይኮይኑ ግን ክነጻርዮ ኣለና፣ ክንመምዮ ኣለና። ሕጂ ብዙሕ ባህሊ ኣለና፣ ኣብ መርዓ ዲና ንገብሮ፣ ኣብ ሞት ዲና ንገብሮ፣ ኣብ ሓራስ ምብጻሕ ዲና ንገብሮ፣ ኣብ ገለብ ዲና ንገብሮ፣ እዚታት ኩሉ ምስ ባህልና ምስቲ ዲንና ዘይተተሓዘ ባህልታት ኣሎ። ብተኻእለ መጠን ክንገድፎ ክንፍትን ኣለና እምበር፣ እዚ ኣጅሪ ዝእትወና ኣይኮነን። ደሓር ኣብቲ ሓዘን ከኣ ይእከብ ሰብ ማለት እዩ። ይእከብ ሰብ ነዞም ሓዘንተኛታት ካብ ሓዘኖም ክነውፅኦም እንዳበልካ፣ ሽዕኡ ዘሎ ቀልድታት፣ ዘሎ ሰሓቕ፣ ዘሎ ፀወታ፣ ሱብሓነላህ፣ ያኒ እቲ ናይ ማዕና ናይ ሞት ተማመን ይጠፍእ ማለት እዩ። እዚ ዝግበር ኣብ መርዓ፣ ኣብ ታሕጓስ ዳኢኻ ዝግበር እምበር ሓዘን ሓዘን ክመስል ኣለዎ። ፍዕለን ኣናስ እቲ ሃይባ ናይ ሞት ይጠፍእ ኣሎ። እቲ ሞት ንባዕሉ ዓቢ ነገር ምዃኑ ንኹላህና ዝዝከረና ከም ምዃኑ ይጠፍእ ኣሎ። ስለዚ እዚኣ ንእግሪ መንገደይ ክዘክር ይደሊ፣ ምኽንያቱ ብጣዕሚ ኣገዳሲት ኮይና እትስምዓኒ። ኣብ ዝኸድካዮ ቦታ ከምኡ ስለ ዝኾነ ማለት እዩ። ምኽንያቱ እዚ ኸዓ ካብቲ ሑስነል ኻቲማ ዘርኢ ሓደ ሰብ ልክዕ በቲ ሱና ዓዛ ናሃትካ ወይ እቲ ተዕዝያ በቲ ሱና ሰብ ተገይሩልካ፣ هذا فضل من الله سبحانه وتعالى. نسأل الله سبحانه وتعالى እቲ ኣማውታና፣ እቲ ዓዛና፣ እቲ ቀብሪ ተኣታትዋና ኩሉ በቲ ረቢን በቲ ረሱል ሰለላሁ ዐለይሂ ወሰለም ዝፈትዎ ተኾይኑ፣ እዚ ሓደ ካብቲ ጽቡቕ ምልክት እዩ። ምንታይ፣ እቲ ሕማቕ ዓዛ እንድሕር ኮይኑ ግን፣ ረቢ ዘይፈትዎ ዓዛ ተኾይኑ ግን ጽቡቕ ምልክት ከማን ኣይኮነን ነቲ ሰብ። ስለዚ ንሕና ንፈትዎ ሰብ ዝሞተና እንድሕር ኮይኑ ናይ ግድን ንዕኡ ኢልና እውን ንነብስና ኢልና ልክዕ በቲ ሱና ክንከይድ ኣለና። ደሓር ነቲ ሰብ ንብሎ ከኣ ከም ዝበልናዮ ኣልበግያ ፈሓያተክ ወይ ከምዚ ዘይኮነ፣ إن لله ما أخذ وله ما أعطى፣ ያኒ ረቢ ኣምጺና ረቢ ይወስደና፣ وكل شيء عنده بأجل مسمى፣ ኩሉ ሰብ ኣጀል ናሃቱ፣ كل نفس ذائقة الموت፣ ሞት ዝጠፍኣ ዝስእና፣ ካብ ሞት ዝሃድም ሰብ የለን። በብታሩ እዩ ዝጽበ ዘሎ። ሓታ መለከል ሞት ንባዕሉ ክመውት እዩ። ስለዚ ብጀካ ሓደ ረቢ ኩሉ መዋታ እዩ። ولذلك እንታይ ትብሎ? فلتصبر ولتحتسب። ደሓር ኣብቲ ዓዛ ኸዓ፣ ኣብቲ ብኽያት ከኣ፣ ኣብ ባኽያ ኸኣ ድማ ኣለዎ ኣግባብ። ትዛረቦ ዘረባታ ኣብኡ ክትጥንቀቕ ኣለካ። ለኣኑ ሓደ ሰብ ወላዲ እንድሕር ሞይትዎ፣ ውላዱ ወይ ድማ ሰበይቲ ሰብኣያ ሞይትዋ ወይ ድማ ዝፈትዎ ሓዉ ሓፍቱ ሞይቶሞ፣ እንድሕር እንተሲእኻ ከምዚ ኣባኻኽያኻ ድዩ፣ እቲ ትገብሮ ሓረካታት ኩሉ ኣንጻር ናይ እቲ ረቢ ዘይፈትዎ እንድሕር ኮይኑ፣ እዚ ሕማቕ እዩ። ነቲ መይት ከማነይ ሕማቕ ዓላማት ስለ ዝኾነ፣ እዚ ዱዓ እዚ ኢና ንብል ማለት እዩ። لله ما أخذ፣ ረቢ ወሲዱ፣ ወላ ረቢ ኸኣ ይህብ። ኩሉ ሰብ ከኣ ኣጀል ናቱ ይጽበሎ። فلتصبر፣ ሰብሪ ግበር፣ ولتحتسب ማለት حسبي الله ونعم الوكيل፣ ወይ ድማ اللهم أجرني في مصيبتي واخلف لي خيرا منها። ካብዚ ሙሲባ እዚ፣ ሙሲባ እዩ፣ ለኣኑ ሞት ንባዕሉ ዓቢ ሙሲባ ስለ ዝኾነ፣ ያ ረቢ ኣጅር ቁጸረለይ ኢልካ ኣይትበክን ኣይትሓዝንን ማለት፣ ግን ኩሉ ብስርዓት ብኣዳብ ጌርካ ትሓዝን ማለት እዩ። وإن قال أعظم الله أجرك፣ ኣጅሪ ረቢ ይግበረልካ፣ وأحسن عزاءك፣ እዚ وأحسن عزاءك ከኣ እዩ፣ وغفر لميتك፣ እዚ ኸማን ጽቡቕ ዱዓ፣ ንመይትካ ድማ ረቢ ይቐፍረሉ ኢልካ ዱዓ ትገብረሉ፣ ኣጅሪ ይቑጸረልካ፣ ነቲ ዓዛ ናትካ ከኣ ጽቡቕ ይኹነልካ፣ ነቲ መይትካ ከኣ ረቢ ይቐፍረሉ ማለት እዩ። الدعاء عند إدخال الميت للقبر፣ እቲ ዝሞተ ኸኣ ናብ ቀብሪ ክትእትዎ ከለኻ እንታይ ኢልካ ዱዓ ትገብር? መበል 163 ዱዓ ማለት እዩ። بسم الله وعلى سنة رسول الله። ያዕኒ ሓታ ኣብቲ ቀብሪ ክንእቶ ከለና بسم الله وعلى سنة رسول الله ንብል ተኾይንና፣ ኣብቲ ዓዛ ከማነይ፣ ኣብቲ ሓዘን ሰብ ክበጽሕ ከሎ ከማነይ ከምኡ ክገብር ኣሎ። على كتاب الله وسنة رسوله። ክጸንሕ ብዙሕ የብሉን፣ እትው ኢሉ ይኸይድ። ንዓኣቶም እውን ሰብሪ ይገብሩ፣ ዝሕገዝ ተልይዎም ትሕግዞም ይኽእል እዩ። ላኪን ነቲ ሓዘንተኛ ከማነይ ኣዛ፣ ያዕኒ እንደገና ሸኸም ክንኮኖ የብልናን። እቶም ቀረባ ቀረባ ኣህሊ ዝኾኑ እንተጸንሑ ጸገም የለን። ላኪን እቲ ካልእ ሰብ ግን እቲ ናይ ኣዳብ ናይ ዓዛሲ ክንፈልጦ ይግብኣና ኩላትና። ስለዚ ብቀብሪ ክንእትዎ ከለና እንታይ ንብል? بسم الله وعلى سنة رسول الله። እዚኣ ፍልጥቲ እያ። ብስሚላህ ብሽም ረቢ ወበቲ ናይ ረሱል ሰለላሁ ዐለይሂ ወሰለም ሱና ንብል ማለት እዩ። الدعاء بعد الدفن፣ ምስ ተደፈነ ኸኣ اللهم اغفر له اللهم ثبت፣ ኣንታ ረቢ ቀፍረሉ ወሰብቶ፣ ሰብቶ ድማ ቀጥ ኣብሎ፣ ክሕተት ስለ ዝኾነ፣ ኣብቲ ክሕተት ከሎ መን እዩ ረብኻ፣ መን እዩ ነቢይኻ፣ እንታይ እዩ ኪታብካ ኢልካ ክሕተት እንከሎ፣ እዚ እቲ ወሳኒ ፈተና፣ ዓቢ ፈተና ማለት እዩ። ብጣዕሚ ዓቢ ፈተና ስለ ዝኾነ፣ እቲ ወሳኒ ስለ ዝኾነ፣ ረብል ዓለሚን ዝሃቦ ረቢ ይስብቶ ማለት እዩ። ንገሊኡ ረቢ ዝፈተዎ ከኣ ኣይሕተትን ከማነ፣ ከይተሓተተ ጀና ይኣቱ። ስብሓንላህ፣ ረቢ ዘክሮሞ ማለት እዩ። ያዕኒ እንድሕር ተሓቲቱ ከኣ ቀጥ የብሎ። من ربك? ረቢ ኣላህ ይብል። من نبيك? ሙሐመድ ሰለላሁ ዐለይሂ ወሰለም። ያዕኒ ما دينك? الإسلام። ما كتابك? القرآن። ኢሉ ይምልስ ማለት እዩ። ያዕኒ ፈተና ልክዕ ከምዚ ሓደ ሰብ ተምሃራይ ሙሉእ ዓመት ተማሂሩ ፈተና መጠረሽታ ዓመት ክኸውን ከሎ እቲ ዘጽንዐን እቲ ዘየጽንዐን ሓደ ይኸውን ዶ? ኣይኮነን። እቲ ዘጽንዐ ዓላ ጡል መልሲ ጣዕጣዕጣዕጣዕ ኣቢሉ ይጽሕፍ። እቲ ዘየጽንሐ ኸኒ ንየማንን ንጸጋምን ግልጽልጽ ክብል ይጅምር። ንምንታይ? ኣየጽንዐን እያ፣ ወላ ሓንቲ ዝፈልጦ ነገር የለን። ወይ ድማ ዝሓበኦ ዝቐሸሾ ወረቐት ዝሓበኦ ወይ ኣብ ኢዱ ጽሒፉ ተመጺኡ ወይ ገለ ከምኡታት ይገብር። ኣብኡ ግን ምቕሻሽ የለ ወላ ገለ የለ። ኣብ ኣዱንያስ ከምኡ ገይሩ ፈተና ከማን ክሓልፍ ይኽእል። ኣብኡ ግን የለን። ቀሸሽ የለ ወላ ገለ የለ። ስለዚ ነዚ ፈተና እዚ ዝጽበየና ዘሎ እንተተዘጋጂና ኢና፣ ረብል ዓለሚን ከኣ ተተቢቱና ኢና እምበር፣ ነስኣሉ ላህ ልዓፍወ ወልዓፍያ፣ ረቢ ብሰላም ይሕልፈልና ማለት እዩ። ዱዓ ዝያረት ልቁቡር ዝመጽእ ድሕሪኡ ከዓኒ ዱዓ ዝያረት ልቁቡር መበል 165 ዝያራ ክገብር ከሎ እንታይ ይብል? السلام عليكم أهل الديار من المؤمنين والمسلمين، وإنا إن شاء الله بكم لاحقون، ويرحم الله المستقدمين منا والمستأخرين، أسأل الله لنا ولكم العافية. كان النبي صلى الله عليه وسلم إذا فرغ من دفن الميت وقف عليه وقال: استغفروا لأخيكم وسلوا له التثبيت فإنه الآن يسأل. እዚኣ ኣብታ ናይ ሕቶ ማለት اللهم اغفر له، اللهم ثبته ትብል። ረሱል ሰለላሁ ዐለይሂ ወሰለም ጠጠው ኢሉ ምስ ደፈነ እንታይ ይብሎም ነይሩ? ነቶም ሰሓባ ዱዓ ግበሩሉ፣ ሕጂ ሓውኩም ክሕተት እዩ ይብሎም ነይሩ። ስለዚ እዚ ኣብቲ ሕቶ ማለት እዩ። ድሕሪኡ ከዓኒ እንታይ ዝያራ ክኸይድ ክገብር ከሎ ቀብሪ ሓሊፉ እንታይ ይብል? السلام عليكم أهل الديار፣ ኣንቱም ሰብ ገዛ። ከምዚ ሰብ ገዛ ከድካ ኣሰላሙ ዓለይኩም ትብሎም፣ እቲ ቀብሪ ከዓ ገዛ እዩ፣ ገዛና እዩ፣ ናይ መጻኢ ገዛና እዩ ማለት እዩ ክኸውን እቲ ቀብሪ። ስለዚ ኣንቱም ሰብ ገዛ ኣሰላሙ ዓለይኩም ይበሃሉ ማለት እዩ። من المؤمنين والمسلمين፣ ካብቶም ኢማነኛታትን ኣስላምን። وإنا إن شاء الله بكم لاحقون፣ ንሕና እውን ክንመጸኩም ኢና ትብሎም ማለት እዩ። ويرحم الله المستقدمين منا والمستأخرين፣ ኣንቱም ናይ ቀደም ዝሞትኩምን ኣንቱም ሙተኣኺሪን ዝሞትኩምን ኢልካ ዱዓ ትገብረሎም፣ ረቢ ይርሓመኩም ትብሎም ማለት እዩ። أسأل الله لنا ولكم العافية፣ ንዓኻትኩምን ንዓናን ረቢ ዓፍያ ይሃበና ኢልካ ዱዓ ትገብረሎም ማለት እዩ። እዚ ናይ ዱዓ ናይ መይት ብኸምዚ ይውዳእ ኣሎ ማለት እዩ። ስለዚ ኣብ ቀጻሊ ከዓኒ ዱዓ ናይ ንፋስ ዝብል ስለ ዝኾነ ኣብ ቀጻሊ ክፋል ክንገልጾ ኢና። وصلى الله على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.